ሕልሚ ነይርካ ራእይ፣ ህዝብኻ ክቐስን ሃገርካ ክትዓቢ። እንታይ እሞ ሕማቕ ዕድል ኮይኑ ወዲቕና ኣብ ባርነት፣ ታሪኽ ጅግንነትካ ሓሊኾም ውሑዳት ቀጺልናዮ ከርተት። ግን እዚ እውን ክሓልፍ እዩ። እንታይ ዲኻ ሰጊርካ? ኣጋጣሚ ኮይኑ እንተተዓንቀፍካ፣ ኣሎ ታሪኽ ባህሪ ተወራራሳይ፣ ክብዳህ እዩ ኣይትሰከፍ ጥራይ። ኣንታ በዓል ረዚን ታሪኽ ለዋህ ወዲ ህዝቢ፣ ጅግንነትካ ይዕንብብ እምበር ኣይቅህምን ዋላ እንተበዝሐ ወዝቢ። ብርግጽ እወ ተጠሊምካ፣ ሓቂ ብዘይመጠን ቅኑዕ ዕላማኻ ጨውዮም ስሱዓት ውልቃውያን። ደጊም ደጊም ኣይበኪ ኣይሓዝን ኩሉ ገዲፈዮ፣ ሕማቕን ጽቡቕን ታሪኽ ኣሰጋጊረዮ። ግን ኣለኹ ይቕጽል እንተ ክዛዝም ዕላማኻ፣ እንተ ክወድቕ ከማኻ፣ ኣለኹ ይኽተል ኣሰርካ ስጉምኻ። ሰላም ሰላም፣ ከም ኩሉ ግዜ ደጊመ ሰላም ክብል ይፈቱ። ብዝኾነ ኣብዚ ከም ሓሳብ ክዛረበሉ ዝደሊ፣ ልክዕ ብደቀባት ዘይምራሕ ደንበ ተቃውሞ ክዓኑ ኣለዎ ዝብል ኣብ ከም ሓሳብ ወይ ከም ኣርእስቲ ኤርትራውያን ክንሪኦ ኣለና ካብ ዝብሎ እዩ። ኩሉ ግዜ ደጋጊመ ካብ ዝዛረቦ እዩ። ስለምንታይ እዩ ከምኡ ክንሓስብ ኣለና ንብል ዘለና ከዓኒ፣ በቃ እቲ ኣመጻጽኣ ኤርትራውያን እንድሕሪ መዚንናዮ፣ እንድሕሪ ርኢናዮ፣ ናይ መወዳእታ መፍትሒ ከዓ እንታይ እዩ እንተልካ፣ ንጹር ነገር እቲ ሓሳብ ማለት እዩ። ስለዚ ኣብዚ ታሕቲ ምንቅስቃስ ትንሳኤ ዓወት ንሓፋሽ ደቀባት ሻዕብያ ብደቀባት ዘይምራሕ ምንቅስቃስ ልክዕ ከም ህግደፍ ክነዕንዎ ምዃንና፣ ኣብዚ ሓሳብ እዚ ንጹር ማለት እዩ። ብዝኾነ ኣብዚ ኢትዮጵያ ብሰንኪ መን ይእሰሩ ኣለዉ? ስለምንታይ ከ ዝብል ከዓኒ፣ ልክዕ እዩ። ሕጂ ዝኾነ ሰብ ክሽፍን ወይ ድማ ኣብ ምስሉይነት ክሕባእ እንተዘይደልዩ፣ እዞም ኣብ ኢትዮጵያ ተኣሲሮም ኣለዉ ዝበሃሉ መሪሕነት በርጌድ ንሓመዱ ቅድሚ ምእሳሮም እንታይ ነይሩ? ማለት ኣብዚ ማስ ሜድያ ናይ ኩሎም ቃላት እንታይ ይስማዕ ነይሩ? ምፍኽኻር ወዘተ፣ ብፀርፊ ድዩ? ክሳብ ካጥፋኣካ እየ ወዘተ እንዳተባህለ ብዙሕ ክዝረብ ጸኒሑ እዩ። ኩሉ ሰብ ክከታተሎ ዝጸንሐ እዩ። ከይዱ ከይዱ መወዳእታ መን ቀደመ ምዃኑ ርዱእ ነገር እዩ። ግን እዚ ግንባር ዝብል ዘሎ ዝኾነ ሰብ ብደቂቅ ከጽንዖ ዘለዎ ኣብቲ ኢትዮጵያ ምስ በዓል መን ርክቡ? ምስ በዓል ዶክተር ኣብርሃም፣ ምስ በዓል ጌታቸው፣ ምስ በዓል ጻድቃን፣ ምስኦም ይርክቡ። እዚ ግንባር ዝብል ዘሎ ማለት እዩ። መን እዩ መራሒኡ? መን እዩ መራሒኡ? ስለምንታይ ከ ምጽእ ኢሉ ግንባር ኢሉ ኣብዚ ደንበ ተቃውሞ ብፍሉይ ወይ ብፍላይ ኣብ ብርጌድ ንሓመዱ ከምዚ ዓይነት ጸገማት ፈጢሩ? መን እዩ? መን እዩ? መን እዩ እቲ ሰብ? እቲ ሰብ መን እዩ? ዝኾነ ሰብ ከስተውዕሎ ዘለዎ መን ምዃኑ ዘይተፈለጠ ሰብ ኣብ ሰውራ ኤርትራ ስለ ዝኣተወ፣ መን ምዃኑ ዘይተፈልጠ ሰብ ንኤርትራ ይመርሕ ስለ ዘሎ እዩ ህዝቢ ኤርትራ ኣብ ከምዚ ሽግር ወዲቑ ዘሎ። ስቕ ኢልካ ኣይኮነን። ቃልሲ ኤርትራውያን ብደቀባት ይመራሕ ንብል ዘለና እኮ፣ ዝኾነ ኤርትራዊ ድሕሪ ክሓስብ ኮይኑ፣ እንታይ እዩ እቲ ኤርትራውያንሲ እቲ ምኽንያት እንታይ እዩ? ታሪኽ ይመዘን፣ ቃልሲ ትማሊን ቃልሲ ሎምን ይመዘን። ኣነ ብተደጋጋሚ ክንደይ ዓመት ተዛሪበ ኣለኹ ዘረባ እዚ። እንታይ ኮንኩም ተእውዩ ሕጂ? ክስቶ ተኣሲሩ፣ ክስቶ ከምዚ ኣጋጢምዎ እንዳበልኩም ተእውዩስ እንታይ ኮንኩም? እንታይ ኮንኩም? እቶም ዝእስሩ ዘለዉ በዓል መን? እንታዎት እዮም ደገፍቶም? እንታዎት እዮም ደገፍቶም? ወላ ሓንቲ። እዚ ብእስያስ ዝምራሕ ዘሎ ህግደፍን እዚ ብኪሮስ ዝምራሕ ዘሎ ግንባርን ዘፈላልዮም ነገር የለን። የለን። ኪሮስ ከም ኪሮስ ዓቕሚ ይሃልዎ ኣይሃልዎ ብዘየገድስ፣ ግን ልክዕ ከምታ በዓል እስያስ ከመይ ቢሎም ስልጣን ሒዞም ንህዝቢ ኤርትራ እንዳደኮሩ ከመይ ኢሎም ይብለጽሉ? እሳ እኳ እታ ስልቲ ወላ ሓንቲ። ምናልባት ኣብ ዓቕምታት ክፈላለዩ ይኽእሉ። ትማሊ ክሳብ ሎሚ ኢሳያስ መን እዩ ኢልኩም፣ መን ኢኻ ኢልኩሞ መሊስልኩም እንዲ? ኪሮስ ሕጂ መን ኢኻ ኢልኩሞ ክምልሰልኩም ይኽእል? ኣይክእልኒ። ኣይክእልኒ። ኣብ መወዳእቱ እዚኦም ሕጂ መን ኣሲርዎም ወዘተ ወዘተ ብዙሕ የዛርብ ኣሎ። እንታይ ኮንካ ተዛርብ ኣለካ ኣብዚ? መን ከም ዘእሰሮም ጠፍኣካ? መን ከም ዘእሰሮም ዘሎስ ንማንም ክጠፍኦ ይግባእ? ሰንኪ መን እሰሩ ከም ዘለዉ? ኣኼባ ከይትገብሩ እንዳበልካ ብዙሕ ምፍርራሕ ነይሩ። ዋላ እውን እቲ ገንዘብ እውን ልዕሊ 500,000 ኣብ ባንኪ ዝነበረ እውን ተወሲዱ ይበሃል ኣሎ ማለት እዩ። ከምታ ኢሳያስ ብደቂ ሓረስቶት ገቢሉ ንህዝቢ ኤርትራ ዘጽንት ዘሎ ልክዕ ኪሮስ ከኣ ከምኣ እዩ። ብኣይ ዝኸይድ ዘሎ ማለት እዩ። ብኣይ እዩ ዝኸይድ ዘሎ። በይና ሕጊ መሪጽካኒ ኪሮስ። ግንባር ንዓ ክብለካ ከሎ፣ በርጌድ ንሓመዱ እዚ ግሎባል ነፍርሶ ክብለካ ከሎ፣ ንስኻ መን ኢኻ ኢልካዮ ድኻ? ኢልካ እቶም መን ኢኻ ዝበልዎ ሰባት እንታይ እንዳበለ ክፍክረሎም ጸኒሑ? ብናይ መን ሞራል እዩ ሕጂ ኪሮስ ኣብ ልዕሊ እዞም መንእሰያት ግድ ወይ ስጉምቲ ዝወስድ ዘሎ? ዘጠራጥር ምኽንያት የሎን። ከርእየኩም እየ እናበለ እንዲ ክፍክር ጸኒሑ እዩ ማለት እዩ። ክፍክር ጸኒሑ ማለት ክስሕና እንድዩ። ሓደ መዓልቲ ክስሕና እንድዩ ኪሮስ። ክስሕና እዩ ኪሮስ። ብደቀባት ዘይምራሕ ደንበ ተቃውሞ ክዓኑ ኣለዎ። እዚኣ ዝኾነ ኤርትራዊ ክሕዛ ክኽእል ኣለዎ። እዚኣ ዝኾነ ሰብ ክከታተላ ክኽእል ኣለዎ፣ እዛ ሓሳብ እዚኣ። ንዓኣ እንድሕር ዘይጌርካ ግን ልክዕ እታ ናይ ኢሳያስ ንሳ እያ ክትድገም ጽባሕ ድሕሪ ጽባሕ። ብጀይክኡ እውን ኣብቲ ዞባና ውዒሉ ሓዲሩ ብሕጂ ዝቕጽል ስእልካ ካብቲ ሓደ ነጢርካ መጺኻ፣ መንነትካ ሓቢእኻ፣ ንስኻ መንኻ ሓቢእኻ፣ ንህዝቢ ኣደናጊርካ ክትገዝኦ ኣይትኽእልን ኢኻ። ብሕጂ ኣይከኣልኒ። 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 ሕጂ እቶም ሓደ ሓደ ክልተ ከምዚ ንስልጣን ክብሉ ድዮም፣ ንኻልእ ረብሓታት ገንዘብ ክብሉ ድዮም ምጽእ ኢሎም፣ በዚ ምንቅስቓስ ፈጢርና ኣለና፣ በዚ ግንባር ፈጢርና ኣለና ኢሎም ደንበ ተቃውሞ ከም ዘይሰርሕ፣ ከም ዝበታተን ዝገብርዎ ዘለዉ፣ ዓቕሚ ምስ ረኸቡ እውን ጽባሕ ንግሆ ኣይኮነን፣ ጽባሕ ንግሆ መን ኢኻ ኢልካዮም፣ ሎሚ መን ኢኻ ኢልካዮም ክምልሱ ዘይክእሉ ሰባት ደጊፍካ ንቕድሚት ኣምጺእኻ፣ ባዕልኻ ንባዕልኻ እንድሕሪ ትቃተል ኮንካ ግደፎ ንእስያስ ምቅዋም። ግደፎ፣ እስያስ እውን ከምኡ እዩ ክሰርሕ ጸኒሑ። እስያስ እውን ሰብ ይረዳእዮ ኣይረዳእዮ ምስሉ እንዳሓብአ በዓል ክሻ ምሻ ኣብ ከባቢኡ እንዳኣከበ ክሰርሓሉ ጸኒሑ፣ ይሰርሓሉ ኣሎ። ተመሳሳሊ ከምኡ ዓይነት ምፍጣርካ ሕጂ ከዓ ደንበ ተቃውሞ ናይቶም ውልቀ ሰባት ብከምኡ ዝመፁ ዘለዉ ኣይኮነን እቲ ሽግር። ናይቶም ደንባር ንደንባር ብጀካ ክትዛረቡ፣ ክትሓስቡ፣ ክተስተውዕሉ፣ ናይ ትማልን ናይ ሎምን ናይ ጽባሕን ከተገናዝቡ ዘይትኽእሉ ገልጣም ንገልጣም ናትኩም እዩ እቲ ሽግር ኮይኑ ዘሎ። ኪሮስ መን ኢኻ ተባሂሉ ብተደጋጋሚ እኮ ሕተት ኣለኹ። ኪሮስ ሓንቲ መዓልቲ ብዛዕባ ኪሮስ መን እዩ ተዛሪቡ ይፈልጥ ድዩ? ከምታ ናይ ኢሳያስ ልክዕ ማለት እዩ። ስለዚ ናይ ኪሮስ ድዩ ጸገም? ፍሉይ ርክብ ምስ በዓል ዶክተር ኣብርሃም ክህልዎ ኪሮስ፣ ክንደይ እውን እኮ ደቂ ሓወቦታት እዮም፣ ኣዝማድ እዮም ዝብልዎም ሰባት ኣለዉ። እሱ ኣይኮነን። እቲ ግንባር ክብለካ ከሎ ብኸመይ እዩ ግንባር ዝብለካ ዘሎ? እዚ ሰብ እዚ ኸ መን እዩ? ስቕ ኢልካ ኣይኮነን። በቃ ናይ ትማልን ናይ ሎምን ቃልሲ ይመዘን። ብደቀባት ዘይምራሕ ምንቅስቓስ ክዓኑ ኣለዎ ንብለኩም ዘለና። ኣይትሰምዑን ደኣ ኾንኩም ለፋጥ ንለፋጥ እምበር ኣይርዳእኩምን እዩ። ኣፍካ ከከፊትካ ተቃዋማይ እየ፣ ደላይ ፍትሒ እየ፣ ተቓላሳይ እየ፣ ገልጣም። እንታይ ክትቃለስ ንስኻ? እንታይ ክትቃለስ? ናይ ትማሊ ሽግርካ ዘይትፈልጥ እንድሕር ኾንካ ብዛዕባ ጽባሕካ እውን ክትፈልጥ ኣይትኽእልን ኢኻ። ስለምንታይ ኢኻ? እንታይ እቲ ምኽንያት? ትማልን ቅድትማልን እንታይ ስለ ዝተፈጠረ እዩ ኣብታ ሃገርካ ማዕረ ክንድዚ ሽግር ኣጋጢሙካ ዘሎ? እቲ ምኽንያት እንታይ እዩ? ካይፈለጥካ ሕጂ ኸዓ ተመሳሳሊ ንስኻ መን ኢኻ ተባሂሎም ብእንታይነቶም ዝስከፉ፣ ብእንታይነቶም ዝሓፍሩ ሰባት ከም ብሓድሽ ተምጽእ እንድሕር ኾንካ ንሶም ኣይኮኑን እቲ ጥፍኣተኛታት። እቶም ገልጣም ንገልጣም ኣጆኻ ኣጆኻ እንዳበልካ ቀተልቲ ካብ እንታይነቶም ክሕብኡ። ኢሳያስ እኮ ካብ እንታይነቱ ክሕባእ ክብል እኮ እዩ ንህዝቢ ኤርትራ ኣብ ከምዚ ሽግር ኣውዲቕዎ ዘሎ። ካብ ቅድሚ ናጽነት ጀሚርካ ክሳብ ሕጂ ናይ ገንዘብ ተቆጻጻሪ ሓጎስ ክሻ እዩ። መን እዩ ሓጎስ ክሻ? ኢሳያስ ማንኪ ክሻ ምሻ እንታይ ክገብሩ ኣብ ከባቢ ኣኪቦም? እንታወት እዮም ከንሳቶም? ኢሳያስን ከባቢ ኣኪቦም ዘሎ ክሻ ምሻን እንታወት እዮም? ትፈልጦም ድኻ? ሓንቲ መዓልቲ ሓቲትካዮም ታሪክ ህይወቶም ገሊጾምልካ ድዮም? ካብኡ ከይወጻኻስ እንደገና ኸዓ ሕጂ ከም በዓል ኪሮስ ወዲ ኪሮስ ኣምጺኻ ብኦም ትምራሕ? እሞ ኣጆኻ ኣጆኻ እናበልካ ከዓኒ ኣሕዋትካ ተቕትል፣ ኣሕዋትካ ተእስር፣ ለጓን ንለጓን። ኢሳያስ ከምኡ ለፋጥ ንለፋጥ ኣኪቡ እዩ ንቕድሚት መፂኡ ንህዝቢ ኤርትራ ዝፃወተሉ ዘሎ። ሕጂ ኸዓ ዓንጓር ንዓንጓር ተኣኪብኩም፣ ንኪሮስ ኣኪብኩም፣ ንኪሮስ ኣጆኻ ኣጆኻ እናበልኩም ነቶም ደቀባት ኤርትራ ትፃወትሎም ኣለኹም ማለት እዩ። ኪሮስ ኣይኮነን ተሓታቲ፣ ኪሮስ ኣይኮነን። እቶም ዓንጓር ንዓንጓር ጽባሕ ንግሆ ንስኹም ክስሕንዋ። እታ ነገር ትቐጽል፣ ትቐጽል እሞ ውዒላ ሓዲራ ክትጸፍፍ እያ፣ ክትጸሪ እያ። ኩላ ሰብ ደም ምስ ነብዐት ኣበይናይ ክትመጽእ እያ ርዱእ ነገር እዩ። ንገዛእ ርእሱ እቲ ዞባና ሎሚ ኣደናጊርካ ካብቲ ሓደ መጺኻ፣ ካብቲ ሓደ መጺኻ ነቲ ሓደ ህዝቢ ክትገዝእ ኣይከኣልን እዩ። ብሕጂ ፍጹም ኣይከኣልን እዩ፣ ኣይከኣልን እዩ። ሱዳናዊ ኣብ ሱዳናዊ ጥራሕ እዩ ክመርሕ ዝኽእል። ትግራዋይ ኣብ ትግራይ ጥራሕ እዩ ክመርሕ ዝኽእል። ኤርትራዊ ኤርትራዊ ኮይኑ እዩ ክመርሕ ዝኽእል። ካብትን ካብትን ነጢርካ ከምዚ ቅድሚ ሕጂ ዝጸንሐ ንህዝቢ እንዳዳናገርካ ንቅድሚት መጺኻ ብህዝቢ ክትጻወት ግን ብሕጂ ኣይከኣልኒ፣ እቲ ዘበን ኣብቂዑ እዩ። እቶም ለጓን ለጓን ግን ክርዳእኩም ክኽእል ኣለዎ። ትማሊ ከማኹም ለፋጥ ንለፋጥ ኣጆኻ ኣጆኻ እናበሉ ንእስያስ ንቕድሚት ኣምፂኦም እዮም ንህዝቢ ኤርትራ ተፃዊቶምሉ። ሎሚ ኸዓ ዓንጓር ንዓንጓር ለፋጥ ንለፋጥ ንኪሮስ ኣጆኻ ኣጆኻ እናበልኩም ሰባት ትእስሩ፣ ሰባት ትህርሙ፣ ሰባት ተፈራርሑ ኣለኹም። ክሳድኩም ረጊጽና ሓንቲ መዓልቲ ግዜ ኣሎ። ቀስ ኢሉ እቲ መድረክ ክመጽእ እዩ። ክሳድኩም ረጊጽና እንታይ ከም ንገብረኩም ክትፈልጡ ኣትክእሉ ኣለኩም። ንስኹም ኣይኮንኩም ከተፈራርሑ። ደርጋፍ ንደርጋፍ ደኣ ንስኹም እንታይ ባርያ፣ ባርያ እዩ። ንስኹም ከኣ ንህግደፍ ባርያ ኢልኩም ትጸርፎም ንደገፍቲ እስያስ ካባኹም ንላዕሊ ባርያ የሎን። ባራዩ። ካብቶም በራዩ ንእሰያስ ኣጆኻ ኣጆኻ እንዳበሉ ብህዝቢ ኤርትራ ዝጻወቱ ዘለዉ፣ እቶም ንኪሮስ ኣጆኻ ኣጆኻ እንዳበልኩም ትኸዱ ዘለኹም በራዩ፣ ንስኹም ዝገደድኩም በራዩ። ብትማልን ብቂ ትማልን ክትመሃሩን ክትርድኡን ዘይትኽእሉ በራዩ። በራዩ። ልዕሊ ደገፍቲ እሰያስ ንዓኹም ኣብ ታርጌት እትናኩም ኣለና። ምኽንያቱ ናይ ትማሊ ጉድለትን ጌጋን ክእርም ሰብ ዝዓቕሙ ዕንኪልል እንዳበለ ተመሳሳሊ ናይ ትማሊ ጉድለት ትፈጥሩ ዘለኹም ንስኹምሁም። ንስኹምሁም። ብደቀባ ዘይምራሕ ደንበ ተቃውሞ ክዓኑ ኣለዎ። ንዕኡ ዘተባብዕ ሰብ፣ ንኸምኡ ዓይነት ዘተባብዕ ሰብ ከዓኒ ክደሃኽ ጥራሕ እዩ ዘለዎ፣ ክጽፋዕ እዩ ዘለዎ ብኹሉ ነገር። መን ኮንኩም ደኣ ንስኹም ሕጂ ግንባር ኢና ክነርእየክን ኢና ኢልክን ትፍክራ? ለፋጥ ንለፋጥ ፈክራ እሞ ፈክራ። እዘን ንኪሮስ ደጊፍክን ግንባር ኢና እናበልክን ትፍክራ ዘለኽን ፈክራ። ኣብታ ባይታ፣ ኣብታ መድረኽ፣ ኣብታ ናይ መወዳእታ ክንራኸብ ኢና። ክንራኸብ ኢና። ክሳድ መን እያ ተቖሪጻ ኣብ መሬት ክትዓልብ? ክንራኸብ ኢና። ክትከይዳ ክሳብታ መወዳእታ ክትከይዳ። ፈኸም ጥራሕ ትበል ተሓዊ። ፈኸም ትበል። ኣብ መወዳእታ ግን መን እዩ ተረጊጹ ክተርፍ ኣብ ባይታ ክንረአ ኢና። ከምታ ንእስያስ ደጊፎም ደርጋፍ ንደርጋፍ ንቕድሚት ኣምፅኦም ንህዝቢ ኤርትራ ተፃዊቶምሉ ዘለዉ፣ ሕጂ ከዓ ተመሳሳሊ ንኪሮስ ኣጆኻ ኣጆኻ እናበልክን ድኽን ኣብ ልዕሊ ህዝቢ ኤርትራ ባርነት ክትተዓባብያ ዝሰርሓ ዘለኽን ኪሮስ ኣይኮነን ጸላኢና። ኪሮስ ኣይኮነን ጸላኢና። ደገፍቲ ኪሮስ ዘለኽን፣ ደገፍቲ ኪሮስ ዘለኽን ብምርራእ ኣይኮነን፣ ብልዝብ ኣይኮነን፣ ብሓይሊ ተጸፊዕኽን ተኸትኪትክን ክሳድክን ተረጊጽክን እንታይ ክንገብረክን ከም ንኽእል ካብ ግዜ ናብ ግዜ ተጸበያ። ንስኽን ተፈራርሖ ነገር የለን። ንስኽን ተፈራርሖ የለን። ኣንት በራዩ። ካብ ባርነት ናብ ባርነት ዘይርድኦም ደናቑር፣ ደናቑር ንደናቑር። ተሓስቡ ኣእምሮ እንተሊኩም ኪሮስ መን ኢኻ ኢልኩም ሕተትዎ። ልክዕ ከምታ ናይ እስያስ፣ እስያስ መን ኢኻ ተባሂሉ ክምልስ ዘይከኣለ፣ ኪሮስ እውን መን ኢኻ ኢልኩሞ ክምልሰልኩም ኣይክእልን እዩ። ኣንቱም ደናቑር በራዩ። ብሰንኪ ከማኹም ዕንኪላሎ ንዕንኪላሎ እዩ ህዝቢ ኤርትራ ኣብ ግዳይነት ወዲቑ ዘሎ። ካብ ትማልን ቅትማልን ዘይመሃር፣ ናይ ትማሊ ሽግር፣ ናይ ቅድማሊ ሽግር እንታይ ኢሉ ክሓስብ ዘይክእል ዓፋፍ ንዓፋፍ ምስ በዝሐ፣ በቃ ኣብ ከምዚ ወዲቕና ህዝቢ ኤርትራ። ሕጂ ከኣነ እሰያስ ወይ ኪሮስ ዘይኮነ ንዕኦም ደጊፍክን፣ ንዕኦም ደጊፍክን ትኸዳ ዘለኽን ቀንዲ ንስኽንኽን ጽባሕ ድሕሪ ጽባሕ ግዳይ ትኾና። ክሳብ ብህይወት ማለት እዩ። ዋዛ ኣይኮነን። ዋዛ ኣይኮነን። ሕጂ ኣብ ኢትዮጵያ ዘሎ እእስሮኦም፣ እእስሮም ንኪሮስ ደጊፍክን፣ ኪሮስ ከዓ ንበዓል ዶክተር ኣብርሃም፣ ንበዓል ጻድቃን ሒዙ የእስሮም፣ ዋላ የቕትሎም። ጽባሕ ንግሆ ትኸፍልኦ ዋጋ ግን ክትፈልጣ ኣለክን። ተን ንበዓል ኪሮስ ደጊፍክን ሰብ ትእስራ ዘለኽን፣ ሰብ ተፈራርሓ ዘለኽን፣ ኩልኽን ዓፋፍ ንዓፋፍ ንፋለጥ ኢና፣ ንፋለጥ ኢና፣ ጽባሕ ድሕሪ ጽባሕ ክንራኸብ ኢና። ብሓደ ኢና ዘለና። ዕጽፊ ዕጽፊ ዋጋ ክትከፍላ ምዃንክን ፍለጣ። ተን ግንባር ኢና ትብላ ዘለኽን። ግንባር ኢና ኢልክን ንኪሮስ ደጊፍክን ኣብ ዝተፈላለየ ደንበ ተቃውሞ ተፈራርሓ ዘለኽን፣ ትፍክራ ዘለኽን ከተራኽበና እያ። እታ ግዜ ቀስ ኢላ ከተራኽበና እያ። ሕጂ ኣብታ ኢትዮጵያ ንኪሮስ ደጊፍክን፣ ብኪሮስ ጌርክን፣ ብጻድቃን ጌርክን፣ ብጌታቸው ጌርክን፣ ብዶክተር ኣብርሃም ጌርክን እእስሮም፣ እእስሮም ወላ ኣቕትሎም። ጽባሕ ግን እተን ከምኣ ዝገበርክን ሰባት ሸውዓተ ዓሌትክን ዋጋ ክትከፍላ ኢኽን። ጸወታ ኣይኮነን። ጸወታ ኣይኮነን። ኢድካ ጠርንፍ። ሃንደፍደፍ ኢልካ ዝግበር ቃልሲ የለን። ኣስተውዕል። ናይ ትማሊ ሽግር ፍለጦ፣ ገምግሞ። ተመሳሳሊ ናይ ትማሊ ሽግር ሎሚ ክትፈጥር ትኽእል እንድሕር ኮንካ፣ ልዕለኻ ጸላኢ የለን። ልዕለኻ ጸላኢ የለን። ንዓኻ ወዲ ኸማኻ ኣብ ቦሶ ምስ ኣተየ ንእስያስን ጉጅሉን ክንረኻኸበሉ ንኽእል። ሰብ ናብ እስያስን ጉጅሉን ህግደፍን ከይጥምት በዚ ሓደ መን ኢኻ ተባሂሎም ተቢዖም ክዛረቡ ዘይክእሉ ከም በዓል ኪሮስ፣ ልክዕ ከም በዓል እስያስ ፈጢርካ ደንበ ተቃውሞ ምብትታን፣ ብርጌድ ንሓመዱ ምዕናው ዝግበር ዘሎ ኩሉ ሰብ ይዕዘቦ ኣሎ። በዓል መን ኢኽን ከዓኒ? በዓል መን ኢኽን? በዓል መን ኢኽን ንኪሮስ ደጊፍክን ኣብ ማስ ሜድያ ትፍክራ ዘለኽን? በዓል መን ኢኽን ንኪሮስ ደጊፍክን ክሳብ ሰብ ተፈራርሓ ዘለኽን? ኣሳውእት ኮንክን ቀጽላ። ቀጽላ። ኣብታ መወዳእታ ክንራኸብ ኢና። ኣብታ መወዳእታ ክንራኸብ ኢና። ስኽን ፈክራ። ግንባር ኢና ኢልክን ንኪሮስ ደጊፍክን ፈክራ። ንኪሮስ ሒዝክን ኣብታ ኢትዮጵያ እስራ። ክትገብራ ትኽእላ ኢኽን። ኪሮስ ምስ ዶክተር ኣብርሃም፣ ምስ ጌታቸው፣ ምስ ጻድቃን ተራኺቡ፣ በቃ ኣብታ ኢትዮጵያ ዲሎ ትገብር ኣሎ። ክትገብራ ትኽእላ ኢኽን፣ ከተእስራ ትኽእላ ኢኽን፣ ከተቕትላ ትኽእላ ኢኽን፣ ከተስጉጋ ትኽእላ ኢኽን። ግን ተዛረባ፣ ፈክራ። ናይ ኩልኽን ቪድዮታት ከኣ ንሕዞ ኣለና። ንስኽን ዘይኮንክን ሸውዓተ ዓሌትክን ክስሕና ኢኽን። ብህይወት መን ክትጻወታ? ብህይወት መን ተጻዊትክን ክትከዳ ትሓስባ ኣለኽን? ኣይትሕሰቦ። ንስኽን ፈኪርክን ተፈራርሕኦ ሰብ የለኽን። ለቕለቕቲ፣ ንፋለጥ ኢና እኮ። ለቕለቕቶም ለቕለቕቲ። ሓደ ብሓደ ንፋለጥ ኢና። ጽባሕ ድሕሪ ጽባሕ ሓደ ብሓደ ክንራኸብ ኢና። ክንራኸብ ኢና። እዚኣ ስምዓ ኢኽን፣ ሓዛ ኢኽን። ሓዛ ኢኽን። ክሳድክን ተተቐንጢብክን ኣብ መሬት ክትወድቃ ኢኽን። ብህይወት መን ተጻዊትክን ከተምልጣ? ሰን ሰብ ከተፈራርሓ? ንግንባር ተንከፈ ወይሉ ትብላ ጃላግድ። ምትንካፍ ኣይኮነን፣ ክትጽፍዓ ኢኽን፣ ክትርገጻ ኢኽን፣ ክትድከራ ኢኽን። ኣቋርጾ። ኣቋርጾ። ብደቀባት ዘይምራሕ ደንበ ተቃውሞ ክዓኑ እዩ፣ ክዓኑ እዩ፣ ክዓኑ እዩ። ንኪሮስ ደጊፍክን፣ ከም ኪሮስ ደጊፍክን ሰብ ከተፈራርሓ እንድሕር ፈቲንክን ግን ክስሕና ኢኽን። ሓዛ ክስሕና ኢኽን። ፈክራ፣ እዛ ክትፍክራ ጽናሕን ቀጽላ፣ ቀጽላ። ንነግረክን ኣለና። ብደቀባት ዘይምራሕ ደንበ ተቃውሞ ክዓኑ እዩ፣ ክዓኑ እዩ። ካብ ምዕናው ዝከላኸል እንተልዩ ኸዓ ክደሃኽ እዩ፣ ክድከር እዩ። ክሳብ ክሳዱ ተቐንጢቡ ክጓሓፍ እዩ። ከምታ ትፍክርኣ ዘለኽን ግንባር እንድሕር ተንኪፍኩም ከነርእየኩም ኢና ትብላ ዘለኽን ቀጽላ እታ ፈኸራ። በዓል መን ኢኽን? ንተዓዛዘብ ኢና ዘለና። ንዓኽን ደኣ እንታይ ጀልፋፍ ንጀልፋፍ? መን እዩ ክፈርሓክን ንዓኽን? መን እዩ ክፈርሓክን? ምርድዳእ ይሓይሽ፣ ዘይተረድኦም ሰባት ኣለዉ፣ ብዙሓት ኣለዉ ስለ ዝበሃል እዩ ዘሎ እምበር፣ ንስኽን ዋላ ኣብዚ ዲያስፖራ ኣኼባ እንድሕር ጌርክን ከማን ኣብኡ መጺና እንታይ ክንገብረክን ከም ንኽእል ብሕጂ ክትፈልጦ ትክእል ኣለክን። ምኽንያቱ እስኪ ደሓን ብግርህነት ዝግበር ዘሎ እዩ፣ ጽባሕ ድሕሪ ጽባሕ ክርድኦም እንተኸኣለ ዝብል ሰብ እዩ ደኣ እምበር፣ ንስኽን ንኪሮስ ካይትትንኩፍልና፣ ንግንባር ካይትትንኩፍልና ኢልክን ተፈራርሕኦ ሰብ የለን። ዝሩጋት ከተፈራርሓ ደን ከይተፈራርሓ፣ እቲ ግዜ ቅድሜና እዩ ዘሎ። ጽባሕ ድሕሪ ጽባሕ ክንራኸብ ኢና። ብሓደ ኢና ዘለና። ብሓደ ኢና ዘለና። ካልእ ጉዳይ ይሓይሽ። ኣብ ካልእ ጉዳይ ተጠርኒፍካ ካልእ ምስራሕ ይሓይሽ ስለ ዝብል ዘሎ እዩ ሰብ እምበር፣ ኣብ ማስ መድያ ወፂኻ ጋህተፍተፍ ስለ ዝበልካ ሰብኣይ ኮንካ ማለት ኣይኮነን። ሰብኣይ እንድሕር ኮንካ እታ ምፍርራሕ ቀጽላ። እተን ተፈራርሓ ዘለኽን፣ እተን ንግንባር ዶ ንኪሮስ ካይትንኩፍልና እንዳበልክን ትፍክራ ዘለኽን፣ እታ ፈኸራ ቀጽላ፣ ቀጽላ። ብኪሮስ ጌርክን ሰብ ከተእስራ ድኽን? ቀጽላ። ኣብ መወዳእታ ግን ዕጽፊ ዕጽፊ ዋጋ ክትከፍላ ኢኽን። ዕጽፊ ዕጽፊ ክስሕና ኢኽን። ነዞም ሰባት እዚኦም ብመንገድኽን፣ ብመንገዲ ኪሮስ፣ ብመንገዲ ግንባር ተብሎ ዘለኽን ይተኣሰሩ ኣይተኣሰሩ ብዘየገድስ፣ ግን በቲ ዘረባ እውን ክኸይድ ዝጸንሐ ብኡ እዩ ዘዘራርበና ዘሎ ሕጂ። ብኡ እዩ ዘዘራርበና ዘሎ ሕጂ። ስለዚ እቶም ብግርህነት ትኸዱ ሰባት ግደፉ፣ ግደፉ። እዚ ጉዳይ ከይዱ፣ ከይዱ፣ ከይዱ ሓደግኡ ቀሊል ከም ዘይኮነ ዝኾነ ሰብ ክርድኦ ክኽእል ኣለዎ። ሰብ ህይወቱ ዝሓልፍ ዘሎ፣ ሰብ ይሳቐ ዘሎ፣ ሰብ ህይወቱን ገንዘቡን ግዳይ ይኸውን ኣሎ። ኣብ ኢትዮጵያ ኣብ ዘዝረኸብካ ጎደና ኣሲርካ ሰብ 10,000 እናኽፈልካ ብሰንኪ መን? ብሰንኪ መን? ቅድሚ እዞም ግንባር ኢና ትብሉ ዘለኹም ቅድሙ ነይሩ ድዩ ሰብ ኣሲርካ ምኽፋል? ነይሩ ድዩ? ኣይነበረን። ኣይነበረን። ስለዚ ብመንገዲ ኪሮስ ጌርክን ኣብታ ኢትዮጵያ እታ ትገብርኣ ዘለኽን ክትቅጽልኣ ኢኽን። እታ ትገብርኣ ዘለኽን ክትቅጽልኣ ኢኽን። ግን ጽባሕ ካብ ግዜ ናብ ግዜ ዝመጻክን ዋጋ፣ ካብ ግዜ ናብ ግዜ ተዳልዩልክን ዘሎ ጽባሕ፣ ድሕሪ ጽባሕ ትጻወርኦን ኣይትጻወርኦን ሎሚ ክትፈልጣ ክትክእል ኣለክን። እተን ግንባር ኢና ትብላ ዘለኽን፣ እተን ንኪሮስ ደጊፍክን ትፍክራ ዘለኽን፣ ሕጂ ፈክራ። ግን ጽባሕ ድሕሪ ጽባሕ ትጻወርኦን ኣይትጻወርኦን ግን ፍለጣ። ፍለጣ። ኩላ በትራ ስሒላ ትጽበየክን ዘላ፣ ግዜ እያ ትመርጽ ዘላ። እቲ ደንበ ተቃውሞ ብኸመይ ይመዓራረ፣ እቲ ደንበ ፍትሒ ናብ ዝሓሸ እንተመጸ፣ እቲ ናይ ጽባሕ፣ ጽባሕ ነርክበሉ ዝብል ሰብ ስለ ዝበዝሐ እምበር፣ ንዓኹም መን ዋጋ ሓሲብኩም እዩ? ኣብታ ትገብራ ኣኼባ መጺና እውን ኣብኣ ኣብ ቦሶ ክነትሕዘክን ንኽእል ኢና። ኣብቲ በትርን ካሶትን ድሕሪ ኮይኑ ማለት እዩ። ለቕለቕቲ። ለቕለቕቲ ንለቕለቕቲ፣ ብራርያ ንብራርያ። ድቓላ ንድቓላ ካብትን ካብትን ዝተኣኻኸብኩም መን ኢኹም ንስኹም ከተፈራርሕዎ? ኣብታ ኢትዮጵያ ሰብ ከተእስራ ትኽእላ ኢኽን። ዓጽምን ስጋን ቆጻጺርክን ኣብኡ ተሰጋሲክን ሰብ ከተእስራ ትኽእላ ኢኽን። ሰብ ከተጥርዛ ትኽእላ ኢኽን። ሰብ ገንዘብ ከተኽፍሎ ትኽእላ ኢኽን። ስለዚ እቶም ሰብ ዕላማ ክሰርሑሉ እዮም ክሳብ መወዳእታ። እቶም ደናቑር ግን ክርዳእኩም ክኽእል ኣለዎ። እቶም ዓፋፋት ክርዳእኩም ክኽእል ኣለዎ። እቶም ሰብ ዕላማ ክሰርሑሉ እዮም። እቶም ደናቑር ግን ክርዳእኩም ኣለዎ። እታ ዓፋፋት ጉዳይ ሃገርኩም፣ ጉዳይ ሽግር ሃገርኩምን ህዝብኹምን እንታይ እዩ እቲ ጠንቂ ፍለጥዎ። እንታይ እዩ ፍለጥዎ። ኣይርዳእኩም እንዲ። ብእሳያስ ህዝብኹምን ሃገርኩምን ዓንዩስ ሎሚ ከዓኒ ከም እሳያስ መን ኢኻ ተባሂሉ ኣነ ክብል ዘይክእል ሰብ ኣጆኻ ኣጆኻ ትብሉ ኣቱም ዓፋፋት ደናቑር፣ ብትማልን ብቂ ትማልን ዝኾነ ነገር ክርዳእኩም ዘይክእል ከመይ ጌርካ እዩ ምሳኹምስ ካብ ሽግር ዝውፃእ? ናይ ትማልን ቂትማልን እንተ ዝርዳእኩም ኣብዚ ደንበ ተቃውሞ ሎሚ ዕግርግር ኣይምተፈጥረን። ሰብ በብዓቕሙ ኣብ ናይ ሓሳብ በብዓቕሙ ምሰርሐ፣ ኣብ ናይ ገንዘብ በብዓቕሙ በብ5 ዶላር እንዳበለ ምሰርሐ። ከምኡ ንኸይስራሕ ግን ንሓንሳብ ሓደ ምንቅስቃስ ይፍጠር፣ ተፍርስዎ። እቲ ዝሓሸ ውዳብ ብብርጌድ ንሓመዱ ጸኒሑ፣ ንዕኡ ከዓ ግንባር ሓደ ኢልኩም ከዓ ኣዕኒኹሞ፣ ኣዕኒኹሞ። ደናቑር። ጆን ብላክ ዝመሰረቶ ግሎባል ኣፍሪስክን ኽን ሕጂ ነቲ ወደባት ዝመሰረቶ ጆን ብላክ ንዑ ኣፍሪስክን ኽን ኣንትን ደናቑር፣ ነዚ ብራርያ ኪሮስ ዝመሰረቶ ግንባር ንዕኡ ተተባብዓ ዘለኽን ደናቑር ክንረአ ኢና፣ ክንረአ ኢና። ኣይንሳደድ ኢና ክሳብ ብህይወት፣ ክሳብ ብህይወት። ኩሉ ግዜ ዘዝሓለፈ ጓሓፍ ታሪኽ እንዳደገምና ክንነብር ኣይንደልን፣ ኣይንደልን። ኤርትራ ተሓጺባ ክትጸርሕ ትክእል ኣለዋ። ኤርትራ ብደቀባት ክትምራሕ ኣለዋ። ዝኾነ ደንበ ተቃውሞ ኤርትራውያን ብደቀባት ክምራሕ ኣለዎ። በዚኣ ዝኸይድ ክኸይድ እዩ። በዚኣ ዘይከይድ ከዓኒ ክሳብ ብህይወት ከዓ ክንኣትዋ ኢና። በቃ እቲ ናይ ኤርትራ ጉዳይ ህይወት ስለ ዘኽፍል ዘሎ፣ በቃ እቲ ዘሎ ሽግር ከዓ ህይወት ከይኸፈልናሉ ክመዓራረ ኣይከኣልን፣ ኣይከኣልን። ስለዚ እቶም ግንባር ኢና ትብሉ ክሳብ ደንበ ፍትሒ ምፍራስን ምዕናውን ትሰርሑ ዘለኹም ብዘረባ ዘይኮነ ብህይወት ክንተኣታቶ ኢና። በቃ እቲ ናይ ኤርትራውያን ጉዳይ ህይወት ዘኸፍል ዘሎ፣ ህዝብን ሃገርን ዝዕኑ ዘሎ ህይወት ከፊልና ኢና ክነመዓራርዮ። ብጸሎት ዝመዓራረ ነገር ኣይኮነን እዚ። ብትምኒት ዝመዓራረ ነገር ኣይኮነን። በቃ ስለዚ እቶም መንእሰያት ብሓፈሻ ኤርትራውያን ነዚ ነገር እዚ ብግቡእ ክርዳእኩም ክኽእል ኣለዎ። ነነጢርካ ኣነ ተቃዋሚ፣ ኣነ ደላይ ፍትሒ፣ ኣነ ተቃላሳይ፣ ኣበይ ዘሎ ቃልሲ? ኣበይ ዘሎ ፍትሒ? ከምዚ እናበልካ ቃልሲ ዶ ኣሎ እዩ? ከምዚ እናበልካ ፍትሕን ለውጥን ምርግጋጽ ኣሎ? ናይ ጽባሕ ከም እሰያስ ሰብ ንኸተምጽስ ህይወት ትኸፍል እንታይ ትርጉም ኣለዎ? ናይ ጽባሕን ናይ ድሕሪ ጽባሕን ከም እሰያስ ምስራሕሲ እንታይ ረብሓ ስለ ዘለዎ? ነዚ ዳ ከመይ ኢልካ ቃልሲ ትብሎ? ነዚስ ከመይ ኢልካ ፍትሕን ለውጥን ምድላይ ትብሎ? የማነይ ቃል ኪዳነይ ንስኺ እንዲኺ ብርሃን ገዛይ።